ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ደቡብ ውጽኢት ሃገራዊ መርመራ ሻሙናይ ክፍሊ ብ10 ሚእታዊት ከም ዝዓበየ ተገሊጹ። ኣብ ዞባ ማእከል ኣብ ትግባረ መደባት ልምዓት ዘተኮረ ዘተ ተኻይዱ። ኣብ ንኡስ ዞባ ድባርባ ንመውዓሊ ስነ ጥበባዊ ስርሓት 200,000 ናቕፋ ዝዋግኡ ናውቲ ተበርኪቱ። ኤውሮጳ ናይ ገዛእ ርእሳ ወተሃደራውን ጸጥታውን ዓቕሚ ከተዕቢ ከም ዝግባእ መዘኻኸሪ ቀሪቡ። ሩስያን ቪየትናምን ኩሉ መዳያዊ ዝምድነን ንምምዕባል ክሰርሓ ተሰማሚዐን። ኣብ ዞባ ደቡብ ኣብ ዓመተ ትምህርቲ 2017/2018 ኣብ ሃገራዊ መርመራ ሻሙናይ ክፍሊ ዝተሳተፉ ተፈተንቲ ብ13 ሚእታዊት፣ መጠነ ምሕላፍ ድማ ብ10 ሚእታዊት ከም ዝዓበየ ተገሊጹ። ጨንፈር ሚኒስትሪ ትምህርቲ ዞባ ደቡብ ኣብ ከተማ መንደፈራ ኣብ ዘካየዶ ገምጋም፣ ኣወሃሃዲ ሃገራዊ መርመራ ሻሙናይ ክፍሊ ኣብቲ ዞባ መምህር ኣስመሮም ሲሲኖስ ኣብ ዘቕረቦ ጸብጻብ፣ ካብ 95 ማእከላይ ደረጃ ኣብያተ ትምህርቲ ልዕሊ 18,000 ተምሃሮ ከም ዝተፈተኑን 57 ሚእታዊት ከም ዝሓለፉን ገሊጹ። ብሉጽ ውጽኢት ዘመዝገቡ ተምሃሮ ንምትብባዕን ኣብ ካልኦት ቅዱስ ቅንኢ ንምፍጣርን ብደረጃ ዞባ ዝዕደል ሽልማት ኣብ ምምሕያሽ ውጽኢት ተምሃሮ ድርኺት ፈጢሩ ከም ዘሎ፣ ዝያዳ ድማ ክድፍኣሉ ከም ዝግባእ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ 19 ኣብያተ ትምህርቲ ካብ 90 ክሳብ 100 ተምሃሮአን ከም ዘሕለፋ ብምግላጽ፣ እዚ ነተን ድኹም ውጽኢት ዘመዝገባ ኣብያተ ትምህርቲ ኣርኣያ ክኸውን ከም ዝግባእ ብምጥቃስ፣ ውጽኢት ተምሃሮ ዝያዳ ንምምሕያሽ መማህራን ጻዕሮም ከሐይሉን ከወሃህዱን ተማሕጺኑ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዘስምዖ ናይ መዛዘሚ ቃል፣ ብቕዓትን ጻዕርን መማህራን ኣብ ምምሕያል መስርሕ ምምሃርን ምስትምሃርን ወሳኒ ምዃኑ ብምግላጽ፣ እቲ ዞባ ኣብ ውጽኢት ሃገራዊ መርመራ ኣመዝጊብዎ ዘሎ ምምሕያሽ ናብ ዝበረኸ ውጽኢት ንምስግጋር ጻዕሩ ከዛይድ ተላብዩ። ውዳበ ህዝቢ ኣብ ምዕዋት መደባት ልምዓት ተደራኺ ብምዃኑ ብዝሓየለ ክድፍኣሉ ከም ዝግባእ ኣመሓደርቲ ንኡሳን ዞባታት ዞባ ማእከል በብከባቢኡ ኣብ ዘካየድዎ ኣኼባታት ገሊጾም። ኣብቲ ምስ ነበርቲ ንኡሳን ዞባታት ኣርባዕተ ኣስመራ፣ ማይ ተመናይ፣ ማእከል ከተማ፣ ዕዳጋ ሓሙስ፣ ፓራዲዞን ጎዳይፍን ዝተኻየደ ርክባት፣ እቶም ኣመሓደርቲ ንዕማማትን ስልጣንን ኮማዊ ኣብያተ ፍርዲ፣ ኣገባብ ትግባረ ሕግን ኣዋጃትን፣ ከምኡውን ተራ ሕጊ ኣብ ህንጸት እሩም ዜጋ ኣብ ዝብሉ ጉዳያት ዘትዮም። ህዝቢ ኣብ ቀረብኡ ዝዳነየሉን ፍትሒ ዝረኽበሉን ባይታ ተጣጢሑ ከም ዘሎ ዝሓበሩ እቶም ኣመሓደርቲ፣ ሕብረተሰብ ብሓፈሻ፣ ወለዶ ድማ ብፍላይ ኣብ ምክልኻል ገበናትን በደላትን ተጠርዩ ዘሎ ንቕሓት ክብ ንምባል ብዝለዓለ ክቕጽልዎ ኣተሓሳሲቦም። ብዘይካዚ፣ መንግስቲ በብከባቢኡ ዘካይዶ ዘሎ ልምዓታውን ትሕተ ቅርጻውን መደባት ንምድንፋዕ ተሳትፎኦም ክዓዝዝ ኣዘኻኺሮም። ተሳተፍቲ ብወገኖም፣ ኣብ መንጎ ምምሕዳራትን ህዝብን ዝግበር ርክባትን ምብህሃልን ኣገዳሲ ምዃኑ ብምግላጽ፣ ዝተወጠነ ዕማማት ንምዕዋት ኣበርክቶኦም ከዕዝዙ ቃል ኣትዮም። ሽማግሌ ኣዕሩኽ መንእሰያት ንኡስ ዞባ ድባርባ ብምትሕብባር ምምሕዳር ንኡስ ዞባን ነበርቲ ከተማን ኣብ ምምዕባል ስነ ጥበባዊ ስርሓት ዝውዕል 200,000 ናቕፋ ወጻኢ ዝተገብረሉ ምሉእ ናውቲ ሙዚቃ ንጨንፈር ሃማመተኤ ኣረኪቡ። ኣብቲ ስነ ስርዓት ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ ሽማግሌ ኣዕሩኽ መንእሰያት ብሓድሽ ኣወዳድባ ክሰርሕ ምጅማሩ፣ ኣብ ኣድማዕነት ዘሰላስሎ መደባት ዓቢ ኣስተዋጽኦ ከም ዘለዎ ብምሕባር፣ እዚ ካብ ዝተፈላለያ ኣካላት መንግስቲ ከምኡውን ወነንቲ ትካላትን ጀራዲንን ብዝኣከቦ ገንዘብ ዝተዓደገ መሳርሒ ሙዚቃ ናቱ መርኣያ ከም ዝኾነ ገሊጹ። እዚ ከምዚ ኢሉ እንከሎ፣ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ንኡስ ዞባ ድባርባ ብሞያ ስነ ጽባቐ ጸጉሪ ርእሲ ዘሰልጠነን 40 ኣለይቲ ስድራ ደቂ ኣንስትዮ ኣብቲ ኣጋጣሚ ኣመሪቑ። እተን ደቂ ኣንስትዮ ኣብ ፍቓድ ዋኒንን ንኡስ ልቓሕን ዘተኮረ ስልጠና ከም ዝቐሰማን ንመበገሲ ስራሕ ዝውዕል 20,000 ወለድ ዘይብሉ ልቓሕ ከም ዝተፈቕደለንን ብተወሳኺ ሓቢሩ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብቲ ኣጋጣሚ፣ መንእሰያት ተራሕዩ ዘሎ ዕድላት ትምህርትን ስልጠናን ብግቡእ ተጠቒሞም ተወዳዳሪ ፍልጠት ንምዕጣቕ ክጽዕሩ ብምዝኻር፣ ሰልጠንቲ ብዝቐሰምኦ ሞያ መነባብሮአን ከመሓይሻ ክጽዕራ ተላብዩ። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዑቕባይ በርሀ ብወገኑ፣ ሓያል ሕብረተሰብ ሓያል መንእሰይ ከም ዝፈጥር ብምግላጽ፣ ህዝቢ ንኡስ ዞባ ዱባሩባ ዝወሰዶ ተበግሶ ብምምጓስ፣ ምእታው ኣገልግሎት ኢንተርነትን ዲጂታላዊ ኣብያተ ንባብን ከም ዕዮ ገዛ ክስርሓሉ ምዃኑ ገሊጹ። እዚ ድምጺ ሓፋሽ ኤርትራ እዩ። ኤውሮጳ ኣብ ርእሲ እቲ ምስ ኪዳን ሰሜን ኣትላንቲክ ኔቶ ዘለዋ ዝምድና ናይ ገዛእ ርእሳ ወተሃደራውን ጸጥታውን ዓቕሚ ከተዕቢ ከም ዝግባእ ፕረዚደንት ፈረንሳ ኢማኑኤል ማክሮን ደጊሙ ኣተሓሳሲቡ። ፕረዚደንት ማክሮን ኣብ ከተማ በርሊን ንባይቶ ጀርመን ኣብ ዘስምዖ ቃል፣ ኤውሮጳ ዝተዋሃደ ባጀትን ስሙር ኤውሮጳዊ ሰራዊትን ክህልዋ ኩለን ሃገራት ኤውሮጳ ክደፍኣሉ ከም ዝግባእ ኣዘኻኺሩ። ኣብ ዓመታዊ ዝኽሪ ግዳያት ኲናት ጀርመናውያን ዝተሳተፈ ፕረዚደንት ማክሮን፣ ጀርመን ስሙር ኤውሮጳዊ ሓይሊ ንምምስራት ተርኣ ክትጻወት ደጊሙ ጸዊዑ። ፕረዚደንት ማክሮን፣ ኣባል ሃገራት ኤውሮጳዊ ሕብረት ጸጥታውን ወተሃደራውን ጥምረተን ክሕይላ ኣቐዲሙ ምጽውዑ ዝፍለጥ እዩ። ነቲ ጻውዒት ዝተቐበለት መራሒት መንግስቲ ጀርመን ኣንገላ መርከል እውን ሃገራ ንምዕዋቱ ክትሰርሕ ምዃና ሓቢራ ኣላ። ጸጥታዊ ጉዳያት ኤውሮጳ ብቐንዱ ኣብ ኔቶን ትካላት ጸጥታ ኣሜሪካን ተመርኲሱ ዝጓዓዝ ዘሎ ምዃኑ ዝፍለጥ እዩ። ነዚ ብፈረንሳን ጀርመንን ዝቐረበ ጻውዒት እትነጽግ ኣሜሪካ ብወገና፣ ሃገራት ኤውሮጳ ወተሃደራዊ ዓቕሚ ኪዳን ሰሜን ኣትላንቲክ ኔቶ ንምዕባይ ክሰርሓ ደጊማ ጸዊዓ ኣላ። እንተኾነ ግን፣ ፕረዚደንት ፈረንሳ ኢማኑኤል ማክሮን፣ ኤውሮጳ ናይ ገዛእ ርእሳ ባጀትን ሰራዊትን ክሳብ ዘይወነነት፣ ኣብ ጸጥታዊ ስግኣት ክትነብር ምዃና ብምግላጽ፣ ኤውሮጳ ጸጥታውን ወተሃደራውን ዓቕማ ከተዕቢ ወሳኒ ምዃኑ ገሊጹ ኣሎ። ሩስያን ቪየትናምን ዝምድነአን፣ ብፍላይ ድማ ቁጠባዊ ዝምድነአን ንምድንፋዕ ክሰርሓ ምዃነን ገሊጸን። ቀዳሞት ሚኒስትራት ሩስያን ቪየትናምን ኣብ ከተማ ሃኖይ ኣብ ዘካየድዎ ርክብ፣ ዓመታዊ ኣስታት 4 ቢልዮን ዶላር ዘሎ ንግዳዊ ምልውዋጥ ኣብ ዝመጽእ 2 ዓመት ናብ 10 ቢልዮን ዶላር ክብ ንምባል ተሰማሚዖም ኣለዉ። ብዘይካዚ፣ እተን ሃገራት ኣብ ጽላት ጸዓት ከካይድኦ ዝጸንሓ ምትሕግጋዝ ከስፍሕኦ ምዃነን ኣብቲ ርክብ ሓቢረን። ብመሰረት ጸብጻባት ቪየትናም ካብ፣ ይቕሬታ፣ ብመሰረት ጸብጻባት ቪየትናም ካብ ግብጺ፣ ቱርክን ባንግላዴሽን ቀጺላ ራብዐይቲ ዝበዝሐ ስርናይ ካብ ሩስያ እተእቱ ሃገር እያ። ኣብዚ ዓመት እዚ ጥራይ ቪየትናም 1.2 ሚልዮን ቶን ስርናይ ካብ ሩስያ ከም ዘእተወት ጸብጻባት ይገልጹ። ሩስያ ኤስዩ ስትሬልትስ ዝተሰምያ ነፈርቲ ውግእ ናብ ሶርያ ከም ዝለኣኸት ብወግዒ ኣፍሊጣ። እተን ነፈርቲ ድሮ ዕዉት ልምምድ ከም ዘካየዳ ዝገለጸ ሚኒስትሪ ምክልኻል ሩስያ፣ ኣብ ኣየር ይኹን መሬት ንዘሎ ዕላማ ኣነጻጺረን ናይ ምውቃዕ ዓቕመን ልዑል ምዃኑ ገሊጹ። ምልኣኽ ናይዘን ብሓሙሻይ ወለዶ ዝፍለጣ ነፈርቲ፣ ሩስያ ኣብ ሶርያ ኣንጻር ሽበራ ዝቐንዐ ተካይዶ ንዘላ ስርሒት ዝሕግዝ ምዃኑ እቲ ሚኒስትሪ ብተወሳኺ ገሊጹ። ሩስያ ብፍቓድን ኣፍልጦን መንግስቲ ሶርያ ካብ 2015 ጀሚራ ኣብታ ሃገር ወተሃደራዊ ምትእትታው ተካይድ ከም ዘላ ዝፍለጥ እዩ። እስራኤል ኣብ ዝሓለፈ ወርሒ መስከረም ነፋሪት ውግእ ሩስያ ኣብ ሶርያ ሃሪማ ድሕሪ ምውዳቓ፣ ሩስያ S-300 ዝተሰምያ ዘመናዊ ጸረ ሚሳይል ናብ ሶርያ ከም ዘዋፈረት ዝርሳዕ ኣይኮነን። ሓደ ጉጅለ ክኢላታት ብሪጣንያ ዳግማይ ክምስራሕ ኣጸጋሚ ኮይኑ ዝጸንሐ ፕላስቲካዊ ጓሓፍ እትምስርሕ ዘመናዊት ማሽን ኣማዕቢሉ። እዛ ዘመናዊት መሳርሒት ፕላስቲካዊ ጓሓፍ ዓመታዊ 70,000 ኩንታል ፕላስቲካዊ ጓሓፍ ብምስራሕ ብከላ ኣከባቢ ኣብ ምንካይ ተርኣ ክትጻወት ከም እትኽእል ተገሊጹ። ኣቐዲመን ዝማዕበላ ኣብ ዳግማይ ምምስራሕ ዝነጥፋ መሳርሕታት ንዝተወሰኑ ፕላስቲካዊ ጓሓፋት ጥራይ ክምስርሓ ከም ዝጸንሓ ዝፍለጥ እዩ። ብመሰረት ጸብጻባት ውድብ ሕቡራት ሃገራት ዓመታዊ 260 ሚልዮን ቶን ፕላስቲክ ከም ዝፈሪ ተፈሊጡ ኣሎ። 90 ሚእታዊት ፕላስቲካዊ ጓሓፍ ናብ ማያዊ ኣካላት ተጸንቢሩ ጠንቂ ብከላ ይኸውን ከም ዘሎ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምዛሙ ኣርእስታቱ ክደግመልኩም። ኣብ ዞባ ደቡብ ውጽኢት ሃገራዊ መርመራ ሻሙናይ ክፍሊ ብ10 ሚእታዊት ከም ዝዓበየ ተገሊጹ። ኣብ ዞባ ማእከል ኣብ ትግባረ መደባት ልምዓት ዘተኮረ ዘተ ተኻይዱ። ኣብ ንኡስ ዞባ ዱባሩባ ንመማዕበሊ ስነ ጥበባዊ ስርሓት 200,000 ናቕፋ ዝዋግኡ ናውቲ ተበርኪቱ። ኤውሮጳ ናይ ገዛእ ርእሳ ወተሃደራውን ጸጥታውን ዓቕሚ ከተዕቢ ከም ዝግባእ መዘኻኸሪ ቀሪቡ። ሩስያ Su-60 ዝተሰምያ ነፈርቲ ውግእ ናብ ሶርያ ከም ዝለኣኸት ብወግዒ ኣፍሊጣ። ዜና በዚ ይፍጸም።